አርስተ ዜና ስቅለት ኢየሱስ ክርስቶስ ኣብ መላ ሃገር ብዝተፈላለዩ ሃይማኖታዊ ስነ ስርዓታት ተዘኪሩ ውዒሉ ክርስቶስ ብዘይሰርሖ ኃጢአት ተሰቂሉ ኃጢአት ደቂ ሰባት ከም ዝተረዘ መምህር ዘርአ ዳዊት ኣድሃና ገሊጾም مرح قبري مكفال مادي ባህሊ ምግባርን ብዝበለጸ ምጥንኻርን ይግባእ ክብሉ ቀዳማይ ሚኒስትር አብይ አሕመድ ገሊጾም ሰላም ጥዕና በለይ ዝኸበርኩም ተመልከትና ከመይ ተምስዩ እንኳዕ ንበዓል ስቕለት ኢየሱስ ክርስቶስ ብሰላም ኣብጽሕኩም كم تلمود نسعة ترالو زينات حزنا متينا لنا قدم يجن حتصار مرق تهاتلنا المرس زينات بممرا حبركم صنح أنا برهان فسايه فلما جن حتصرت زينات هنا كون قبل سقلت ኢየሱስ ክርስቶስ ኣብ መንበረ ጸባዖት ቅድስት ስላሴ ካቴድራል ብዝተፈላለዩ ሃይማኖታዊ ስነ ስርዓታት ተዘኪሩ ውዒሎም ኣብቲ ስነ ስርዓት ፓትርያርክ ቤተክርስቲያን ኦርቶዶክስ ተዋሕዶ ኢትዮጵያ ብፁዕ ወቅዱስ አቡነ ማትያስ ሓዊሱ ሊቃነ ጳጳሳት ኣቕሽትን ሰዓብቲ እምነትን ተረኺቦም እዮም ኣብዚ ዕለት ጸሎት ስግደትን ዝተፈላለዩ ሃይማኖታዊ ስነ ስርዓታትን ብምክያድ እናተሓሰበ ጸኒሑ እዮም ኢየሱስ ክርስቶስ ኣብ ዓርቢ ስቕለት ንወዲ ሰብ ክብል ዝኸፈሎ ሕማምን ስቃይን ዝገልጽ ክፍልታት መጽሓፍ ቅዱስ እናተነበበውን ውዒሉ ስቕለት ኢየሱስ ክርስቶስ ኣብ ካቶሊካዊት ቤተክርስቲያን ኢትዮጵያ ብዝተፈላለዩ ሃይማኖታዊ ስነ ስርዓታት ተዘኪሩ ውዒሎም ኣብቲ ስነ ስርዓት ሊቀ ጳጳስ ካቶሊካዊት ቤተክርስቲያን ኢትዮጵያ ብፁዕ ካርዲናል ብርሃነ ኢየሱስ ራፋኤልን ተኸተልቲ እቲ እምነትን ተረኺቦም ኣሎም እቲ ዕለት ኣብ ካቶሊክ ካቴድራል ቤተክርስቲያን ልደታ ማርያም እዩ ብዝተፈላለዩ ሃይማኖታዊ ስነ ስርዓታት ተኸቢሩ ውዒሎም مرح قبري مكفال معدي ባህሊ ምግባርን ብዝበለጸ ምጥንኻርን ይግባእ ክብሉ ቀዳማይ ሚኒስትር አብይ አሕመድ ገሊጾም እቶም ቀዳማይ ሚኒስትር በዓል ትንሳኤ ምኽንያት ብምግባር ትሑት ኣታዊን ዘለዎም ሰራሕተኛታት ቤት ጽሕፈት ቀዳማይ ሚኒስትርን እቲ ቤት ጽሕፈት ንዘዕብዮም ህፃናትን ማዕዲ ኣካፊሉሎም ኣብቲ ዋን ድማ መርሃ ግብሪ ምክፋል ማዕዲ ባህሊ ምግባርን ብዝበለጸ ምጥንኻርን ከም ዝግባእ ኣገንዚቦም በዓል እንትመጽእ ትሑት ኣታዊ ዘለዎም ዜጋታት ይጽጎም እዮም ደቅና እንታይ ክንብልዖም ኢና ደቅና ናይ ሰብ ኢድ ክርእዩ እዮም ብዝብል ከም ዝሓስቡን ተዛሪቦም ብኻልእ መዳይ ሃፍታማት ተሪፍዎም ይደፍዎ እዮም ዝበሉ እቶም ቀዳማይ ሚኒስትር ተሪፉ ካብ ዝድፋእ ተሓሳሲብካ ዘለካ ተኻፊልካ ናይ ምንባር ልምዲ ከም ሃገር ምድንፋዕ ከም ዘድሊ ኣገንዚቦም ኢትዮጵያ ንርእሳ ዝኸውን እኹል ፍርያት ከም ተፍሪ ብምሕባር እቲ ጸገም ፍርያት ዘይኮነስ ዝተረኸበ ተሓሳሲብካ ተኻፊልካን ኣብ ምጥቃም ከም ዝኾነ ኣብሪሆም ዘለዎም ብምዃኑ ኩሉ ዜጋ እቲ በዓል እንተኽብር ዓቕምን ዘይብሎም ዜጋታት ዘለና ብምክፋልን ምትሕባርና ብምርኣይን ክኸውን ከም ዘለዎ እውን ተዛሪቦም በዚ መልክዑ ሰናይ ተግባርን ርህራህን ምብዛሕ ንህንፀት ዝቕጽል ወለዶ ልዑል ኣስተዋጽኦ ከም ዘለዎ እቶም ቀዳማይ ሚኒስትር ኣተሓሳሲቦም ኣብ ቪየትናም ዝተኻየደ ዕላዊ ዑደት ኣብ ዓውዲ ትምህርቲ ኢኮኖሚ ንግድን ኢንቨስትመንትን ንምጥንኻር ዝሕግዙ ስምምዓት ምክያዶም ሚኒስትር ጉዳያት ወፃኢ ጌዶን ጢሞቴዎስ ገሊጾም እቶም ሚኒስትር ኣብ ቪየትናም ኣብ ዝተኻየደ ዕላዊ ዑደት ኣመልኪቶም ኣብ ዝሃብዎ መብርሂ ኢትዮጵያን ቪየትናምን 50 ዓመታት ዘቑፀረ ዝምድና ዘለወን ሃገራት ምዃንን ብምዝኽኻር መራሒ ኢትዮጵያ ምስሉኽ ዑደት እንትገብር እዚ ንፈለማ እዋን ኢሎም እቲ ዑደት መራሕቲ ኣብ ርክብ ክልቲአን ሃገራት ንምዝታይ ዝተፈላለዩ ስምምዓት ንምፍራምን ቀጻሊ ርክበን ዝያዳ ንምጥንኻርን እንታይ ዓይነት ኣካይዳ ምስዓብ ከም ዝግባእ ንምዝታይ ዕድል ፈጢሩ ክብሉ ወሲኾም ገሊጾም
تبلكتي حزدما بزرزرنا بزحزنام زيناتات كحلفيم نتكبرا حلوى كباب أير عنوات بزاهيوتن برسات دنن بمقوزار تفاطرون محاسلوت سقوم تتاتكو صدي قبا كبلو قدامي منستر أبي أحمد قليصوم توم قدامي منستر نزيز بالو سرعون هزب ماخل زقبرن سققر حملواي أسر بزول تشبتي هبا استسالة قبائي P4G 2025 فيتناميوم ኢትዮጵያ ኣብ 27 ዓመተ ምህረት ዝሳለጥ መበል 50 ጉባኤ ንምትንጋድ ሽግ ከም ዝተረከበት እውን ተገሊጹሎ ንጸብጻብ ሳምሶን በላይ መርሃ ሰላም መረሳ ጉባኤ P4G 2025 ዘላቕን ህዝቢ ማእኸል ዝገበረ ሓምለዋይ ዝላ ብዝብል ጭብጢ ተሳሊጡ ኣብዚ ዋዕላ ቀዳማይ ሚኒስትር አብይ አሕመድ ኢትዮጵያ ሓለዋ ከባቢ ኣየር ዝጥምቱ ብዘፈር ብዙሕ ሰለጤናት ከም ዝዓመመት ገሊጾም ከም ምርኣይ ኣብ ውሱናት ዓማውቲ ኣብ ኢትዮጵያ ዝተሳለጠ መርሃ ግብሪ ሓምለዋይ ኣሰር ዝገለጹ እንትኾን እዚ ሃገራዊ ዕማመ ልምዓት ተገይሩ ይስራሕ ምህላው ገሊጾም This ambition have been translated into concrete policy measures. لو تخواب أير زمتو حدقان منكاي كاب زلنا باقي بزنقل حقراو شتو لمعاتنا ان تقبرو زلنا تبقسو حملو ياسار اكالو كخون غيرنا اندا سرحنا لو نركب نزي تزعبي مرعيا كاب قصاصرا اوروباوين 10 شعات جميرو 4 بليون فلسطات متكالنا يوم ازي كاب عالمنا زعبي متكال فلسي ابز سالطلو مدب بعمت لعل 10 مليون زيغاتات يساتفو اليوم علامة تتبقسو حملو ياسرنا شفان دن معباي تراح كيكونس وحسنا مقب مرق قاتن عقاب حمدن ماينون يو أبزو على قدامي مستر أبي بزسمعو ومدرة حلوة نبرة أير نمتقبر أب سلسته قند زعباتات تمت مقبر تثبيت يقبر النايلوم Climate action must be matched with tangible, targeted support for countries most vulnerable to the harsh effects of climate change. أب حلوة خواب عير زسرحو سراحتن زتكبر دقفاتن بغتتا مستتقم زي نورن قداي لو تخواب عير نزخون زيقاتاتن هاقراتن تبتحي كخون يقبا أب زعبا حلوة خواب عير زي سعو سلستق عند عمامات قدن كتكبر يقبا تقدامين كندن لو تخواب عير زي سعو زولو حدقا مردان أخول هافت قداي لو تخواب عير نزخونو هاقرات ممدابن معدالنيو سرع زخونة فلفل هافتي نتن هاقرات مسندا يتلب مبل كالاي فسس موال نواي أما فلفل حيلتات كتناخر مقبار إيو سالساي لو تخواو عيرن برخانتن نمكل خال هتوت ملس قداسيو إزي حقراز سالتو عمام حلوة خوابي بقبو بمحقاز زقلز كخون اللواو قدامي منستر أبي أحمد إثيوبيا أب 2027 عام تمرت تنقدو حمشاي قبائي P4G نمس ندا شق مقبالة قليتهم يوم نزع الدل إثيوبيا بصنعات ترتن بمحز ناي فيتنام كولومبيا دنمارك كوريا ريبوبليكن عوت مدلو أبنت بمقبار كنا قدسلو يناكبلو أب تأسسر محبرو ميديوم اللاو قيروم يوم تقاريص زصنح كيدي داغم مصنبارن اغرمت كالن نبر عطقات داغم مجمارو حقسات مخانوم اب كيدي تحدثو زساتف زلو عطقات نبر كلل تግራይ ገሊጾም አለው ተስፋዬ ለመሳዩ አዘራሪቦም ዘሎ ተኻተና ንመለስ አሁን ያው ሰላሙ እንደተጠበቀ ሆኖ አሁን ዳግም በመጀመር ደስ ብለናል ሰላም ጸኒዑ ዲዲአር ዳግማይ በመጀመሩ ሕጉሳት ኢና ኣነን ይዕርኽቶይን ካብቲ ዝነበረ ዕንወትን ህልቂትን ወፂና ናብዚያን ጻራው ሰላም በመእታውና ሕጉሳት ኢና ተቋሪጹ ድሕሪ ምጽንሑ ሕዚ ዳግም በመጀመሩ ሕጉስየ ስልጠናው መጀመር በጣም ደስ ይላል ደሞ ዲዲአር እንደተ ስልጠና በመጀመሩ ደስ ብልዩ ካብ ውግእ ወፂና ናብ ሰላማዊ ህይወት በመምላስና ሕጉሳትና እኔ ደስተኛ ነኝ ምን መሰለ ኣነ ሕጉስየ ተቋሪጹ በመጽንሑ ቅርታ ነይሩና ንሕና ደቂ ሓንቲ ሃገር ኢና ትግራይ ማለት ኢትዮጵያ ማለት ያ ኢትዮጵያ ማለት ወን ትግራይ ማለት ያ نحنا حقوساتنا ስልጠናው እጅግ በጣም መልካምና የስነ ምግባር ስልጠና ከመሆኑም ጋር ተያይዞ እቲ ስልጠና ሃናጻዩ ምስነ ምግባር ዝተሓስ ስልጠና ስለዝኾነ ዓቕሚ ስነ ልቦና ኣብ ምዕባይ ኣዝዩ ጠቃሚ እዩ ጽቡቕ ስልጠና እዩ ንቑሩብ መዓልትታት ተዋሂቡ ዘበቃዕ ስልጠና ክኸውን ኣይነበሮን ስነ ልቦና ሰልጠንቲ ናብ ሰላማዊ ተሓሳስባ ዝምልስ ጎንፂ ብሰላማዊ መንገድን መፍታሕ ዘኽእልን ብሓፈሻ ምኽንያታዊ ኣተሓሳስባ ዘዕቢ ስልጠና ብምዃኑ ቀጻልነት ብዘለዎ መንገዲ ክወሃብ ይግባእ የትግራይ ህዝብ በአጠቃላይ
ህዝቢ ትግራይ ብስምዕ ሰላም ፕሪቶሪያ መሰረት ሰላም ዘጽንዑ ተግባራት እንትስርሑ ሕጉስ እዩ ልምዓትን ሰላምን እዩ ዝደሊ ክርስቶስ ብዘይሰርሖ ሓጢኣት ተሰቂሉ ሓጢኣት ደቂ ሰባት ከም ዝሰረዘ መምህር ዘራዳዊት ኣድሃና ገሊጾም ኣመንቲ ካብ ሰብነት ክርስቶስ ብዝፈሰሰ ደምን ማይን ስርዓት ቁርባንን ጥምቀትን ከም ዝፍጽሙ እውን ኣብርሆም ኣለዉ ፍሳ መብራቱ ተወሳኺ ኣለዎ ጎይታና መድኃኒትና ኢየሱስ ክርስቶስ ንሐዋርያት ክዕልሎም ከሎ ንባዕሉ ከም ሓላዊ ባጊዕ ንሐዋርያትን ኣመንትን ከም ኣባጊዕ ኣምሲሉ ጓሳ ክትሓዝዩ ኣባጊዕ ድማ ክብተናየን ክብል ብትንቢት ገሊጽሎም እምባሩ ሊቃውንቲ ቤተ ክርስቲያን ይሕብሩ ኮይኑ ድማ ሐሙስ ምሸት 4 ሰዓት ሓዝዎ ቤተ መንግስትን ቤተ ክህነትን ኣይሁድ ኣብ ልዕሊ ኢየሱስ ክርስቶስ ተሓባቢሮም ካብ ሐሙስ ምሸት ክሳብ ዓርቢ 6 ሰዓት ቀትሪ ኣሎ ዝብልዎ ግፍዒ ፈጸሙ ካብ ቤተ መንግስቲ ናብ ቤተ ክህነት ካብ ቤተ ክህነት ኣይሁድ ናብ ቤተ መንግስቲ ኮታስ ክፍጽምዎ ዝኽእሉ በደላት ኣብ ልዕሊ ክርስቶስ ፈጺሞም ይብሉ ኣብ መንፈሳዊ ዩኒቨርሲቲ ቅድስተ ስላሴ መምህር ዘርአ ዳዊት ኣድሃና ምራቅ ተፊኦምሉ እንትፍ ኢሎምዎ ጸሪፎምዎ ክንደይ ኢሎምዎ ዘይተፈጸመ ግፍዒ የለን ገሪፎምዎ ብጭጉራፍ ሓደ መጽሓፍ ቁጽሪ ሂቦ ቁጽሪ የብሉን ንወዲ ሰባት ዝፈጸመሉ ካሳ ውዕለታ ቁጽሪ የብሉን መጠን ዘይብሉ ግርፋት እዮም ገሪፎምዎ ብጽፍዒት ወቂዖምዎ ብጭጉራፍ ገሪፎምዎ ብበትር ቀጥቂጦምዎ እዚ ኩሉ ፈጺሞምሉ ኣውዲቖምዎ ዓብዪ ናይ ጉንዲ መስቀል ነርባዕተ ክፍለ ጦር ዝኾኑ ተበደኑ ተሸኪሞም ዘምጽዎ ተሸከም ኢሎምዎ ኣሸኪሞምዎ እናወደቐና ተልዓለ ሸኪሞም መንገላት ሓቢሮምዎ ብሕጊ ኣይሁድ ጥፍኣተኛ ተባሂሉ ዝቕጽዕሉ ስምምዕነት ዘየኽበረ ተግባር ኣብ ልዕሊ ክርስቶስ ፈጸሙ ኣብቲ እዋን ዝምርሑሉ ሕጊ ዘጥፈአ መግረፍቲ እንተተበይኑሉ ቅጽዓት ሞት ኣይግብኦን ሞት ዝተበየነሉ እውን ኣይግረፍን ነይሩ ኮይኑ ግና ኣብ ጎይታና መድኃኒትና ኢየሱስ ክርስቶስ መግረፍቲ ኾነ ስቅላትን ሞትን ኩሎም ተፈጺሞምዎ እዚ ድማ ንወዲ ሰብ ኩሉ ዝተኸፈለ ዋጋ ኢሎም መምህር ዘርአ ዳዊት ኣድሃና ብሰንበት ዕውር የብርህ ዝሓመመ የድሕን ለምጻም የንጽህ ብሰንበት ካልኣይ ድማ ርእሱ ምስ እግዚአብሔር የማዓራሪ ምስ እግዚአብሔር ማዕረ እየ ይብል እዚ ረኽብና እዮም ዝበሉ እና ናይ ኣይሁድ ንጉስ እየ ድማ ይብል ኢሎሞ እዚ እንታይ እዩ ብዙሕ ተንኮል እዩ ካብ ሕጊ ወፃኢ ካብቲ ሕጎም ወፃኢ ዝተገረፈ ብኣይሁድ ሕጊ ኣይስቀልን ዝስቀል እውን ኣይግረፍን ነይሩ ንሳቶም ግን ብናይ ኣይሁድ ሕጊ እውን ብናይ ሮማውያን ሕጊ እውን ክልቲኡ ዕፅፊ ድርብ ግፍዒ ፈጺሞም ገሪፎም ሰቂሎምዎ ጎይታና መድኃኒትና ኢየሱስ ክርስቶስ እዚ እዩ ዝተፈጸመ ክርስቶስ ብዘይወዓሎን ዘይሰርሑን ሓጢኣት ካብ ዓርቢ 6 ሰዓት ክሳብ 9 ሰዓት ተሰቂሉ ምስ ጸንሐ ፀሓይ ምጽልማታን ወርሒ ደም ምምሳላን ዘብርሁ መምህር ዘርአ ዳዊት እዚ ፍሉይ ፍጻመ ንጽህና እቲ ጎይታና ዘረጋግጽ እዩ እውን ኢሎም ፀሓይ ጠፊኣ ቀትር መዓልተስ ጸልማት ኮይኑ ወርሒ ድማ ደም ኮይና ይብለና መጽሐፍ ቅዱስ ናይ እግዚአብሔር ቃል ደም ኮይና እዚ ተኣምራት እዩ ጎይታና መድኃኒትና ኢየሱስ ክርስቶስ ክስቀል ከሎ ናይቱ ቤተ መቅደስ መጋረጃ ኣብ ክልተ ተሰንጢቁ ታ ምድር ድማ ተንቀጥቂጣ ስርዓት ቁርባንን ጥምቀትን ካብ መስዋዕቲ ክርስቶስ ዝወረስናዮ እዩ ዝበሉ እቶም መምህር ካብ ጎኒ ጎይታና መድኃኒትና ኢየሱስ ክርስቶስ ብዝፈሰሰ ደምን ማይን ኣመንቲ ከም ዝድሕንሉ ኣብሪሆም ኣብቲ መስቀል ከሎ ሓደ ወታደር ንጎይታና መድኃኒትና ኢየሱስ ክርስቶስ ብኩናት ብጭማራ ማለት እዩ ብዝመውጊኢ ወጊእዎ ጎኑ ክወግኦ ከሎ ደምን ማይን ፈሲሱ ሕዚ ቤተ ክርስቲያን እቲ ደሙ ብቁርባን ምእመናን ትዕድሎላ እቲ ማይ ድማ ካብ ጎኑ ዝፈሰሰ ማይ ድማ ብጥምቀት ንምእመናን ተጥምቆላ
أبز أوان زي بناي كريستوس كاب كريستوس غني بزفسس دمي هذا ما نم كريستيان زتمق قدس وانجيل زي يزبلنا تدمون كاب كريستوس فسس دمي كريستيان كل زقرواز قبله أزي نذكرله سمون زي تبعل زي بحرزي بعل فاسكاي مسكال ملكت دحنتن عرما عاوتن مخانو ممهران حيمانوت بيت كريستيان أرثوذكس توادو إثيوبيا غليصوم يسوع كريستوس أب مسكال تسغيلو مماتو علامو ندق سبات كاب صلمات ناب هيوت نمسغغار مخانوون اتو ممهران غليصوم يوم نصبصاب سيفو ገብረ ጻድቅ ሙሉ ብርሃን ግርማይ بمسرة تمرت بيت كريستيان أرثوذكس توادو إثيوبيا بلو كيدان ويدما قدم يسوع كريستوس ممصو مسكل مقطع غبننياتاتن ملكت موتن قزعات منبارو ممهران بيت كريستيان أرثوذكس توادو يلعلو يوم دحري يسوع كريستوس نام مدر ممصوغنا مسكل اب بيت كريستيان أرثوذكس توادو ملكت عاوتن ناصنتن خوينو يبلو ممهران وانجيل بيت كريستيان أرثوذكس توادو مسواعيت የሆነበት ዕለት ዓርብ በዓለ ስቅለት ይባላል። በዓለ ስቅለትና ክርስትና መስዋዕቲ ዝኾነሉ ዕለት ዓርቢ በዓል ስቅለት ይባሃል። በዓል ስቅለትን ክርስትናን እንትርኢ መስዋዕቲ ምስ መሰዊኢ ዝተዋሃደሉ ፍሉይ ዕለት እዩ። ከም ዝፍለጥ ኣብ ቤተ ክርስቲያን ኦርቶዶክስ ተዋህዶ ክርስቶስ ኣብ መስቀል እንትስቀል ብሓደ ግዜ ሰለስተ ነገራት እዮም ተፈጺሞም። መስዋዕቲ ተቐቢሉ መስዋዕቲ ኮይኑ ነቲ መስዋዕቱን አቅሪቡ እዩ። በመስቀል ሞት ድል ተነስቷል። በመስቀል ጥንተ ጠላታችን ዲያብሎስ ተቀጥቅጧል ማለት ነው። በመስቀል ሞት ተሳዒረ እዩ። በመስቀል ጸላይና ዲያብሎስ ተቀጥቂጡ እዩ። ክርስትናናውን ብዙይ ተረጋጊጽ እዩ። ንሕና ክንመውትና ተገብአና ፈጣሪ ብዘይ ኃጢአቱ ዋጋ ከፊል እዩ። ብምኽንያት እዚ መስቀልን ክርስትናን ተፈላለዮም ዝረአዩ ጉዳያት ኣይኮኑን። ብርሃንን ድሕነትን መጽዮም እዮም። ሓደሽቲ ፍጥረታትውን ኮይና ኢና። بمسكال كريستوس دحنت رخبنا إنا مسكال إيسوس كريستوس ندق سبات مدحان زخفلو مكران استقبلو مسواتي مرأيا مخانوون تمرت كريستنا يحبريو إيسوس كريستوس عم مسكال استقبلو مكران ندحن ندق سباتن نتوم استبتنوون نمئكاب استخفل مسوات فقر مخانو اتوم مهران يحبرو يوم يموتو علاما مشاقرنا عن كريستوس يمتابتو عنني علاما يسولي سلبدلنو علاما موتو نمسقاريو ክርስቶስ ዝመጸሉ ዕላማ ደቂ ሰባት ስለ ዝበደሉ እዩ። ንበደል ደቂ ሰባትውን ኢየሱስ ክርስቶስ ኣብ መስቀል ተሰቂሉ ዋጋ ከፊሉ እዩ። ብምኽንያት እዚ እውን ካብ ጸልማት ናብ ብርሃን ተሰጋጊርና ኢና። መስቀል ክርስቶስ መሰጋገር እዩ እንትንብል ዘለዓለማዊ መሰጋገር ምዃኑ ምግላጽ እዩ። መስቀል ኢየሱስ ክርስቶስ ንስዓብቲ እቲ እምነት ቅዱስን ምልክት ደም ብምዃኑ በአመንቲ ዓብይ ቦታ ከም ዝወሃቦ እቶም መምሃራን ሃይማኖት ሓቢሮም እዮም። የዓለሙን ብርሃን ደግሞ በመስቀል ላይ ሆኖ ለሁሉ አብርቷል። ለሚያምኑበትም ለማያምኑበትም ክርስቶስን ለተቃወሙትም ለደገፉትም ብርሃን ዓለም ንምሃብ አበ መስቀል ኮይኑ ንኹሉ አብሪሁ እዩ። ንዝኣምኑን ንዘይኣምኑን ንዝጸልእዎን ንዝፈትዎን አበ መስቀል ኮይኑ ዋጋ ከፊሉ እዩ። ክርስቶስ ዋጋ ሞት ከፊሉ ንኹሎም ደቂ ሰባት አሰጋጊር እዩ። ካብ ሞት ናብ ህይወት ካብ ጸልማት ናብ ብርሃን ንኽንወጽእ አኽኢሉና እዩ። ክርስትናና መስቀል መጀመሪያ የሚያገናኛቸው ይሄ ነው ማለት ነው። ክርስትናን መስቀልን ዘራኽቦም እዚ እዩ። ስለዚ መስዋዕቲ እንተይኮነ መሰዊኢ ብምዃኑ ቤተ ክርስቲያን ንመሰዊኢ ማለት እውን መስቀል ዓብይ ጠመተ ሂባ ዝግብኦ ልክዕ ተኽብሮ። ኣብ ህይወት ክርስትና ዘጋጥሙ መከራታት መንገዲ መስቀል ምዃኑ ዝሓበሩ እቶም መምሃራን ድሕሪ ጸገምን መከራን ኩሉ ግዜ ትንሳኤ ከም ዘሎ ምሕሳብ ኣድላይ ምዃኑ እውን ኣተሓሳሲቦም እዮም። ሐዋርያው ቅዱስ ጳውሎስ በመልእክቱ ሲነግረን ሁለት ነገሮች እንዳስጨነቁት ይነግረንና በሁለት ነገር እንጨነቃለሁ፣ ልሄድ ከክርስቶስ ጋር ልኖር እናፍቃለሁ። ሐዋርያት ቅዱስ ጳውሎስ ኣብ መልእክቱ እንትገልጸልና ክልተ ነገራት ከም ዘጨንቅዎ ይገልጽ እዩ። እቲ ሓደ ምስ ክርስቶስ ምንባር ከም ዝናፍቕ እዩ። ንምንታይ ዓወት ስለ ዝኾነ። ጎይታና መድኃኒትና ኢየሱስ ክርስቶስ ንዝወግእዎን ንዝቐጥቀጥዎን ምሕረት ዝገበረ ፍጹም ኣምላኽ ይክብሉ መምህራን ሃይማኖት ገሊጾም ደቂ ሰባት ይቕረ ምባል ካብ ኢየሱስ ክርስቶስ ክማሃሩ እውን ኣተሓሳሲቦም ኣለዉ። ንጸብጻብ ምንተስኖት ድሃብ ያሲን ሕጊ ብምትሕልላፍ ካብ ገነት ዝወፀ ኣዳም ናብ ክብሪ መምላስ ዘይከኣለሉ እዋን ጸልማት
زحزنا مصنعنا استبقى سود السب مسفت أرمت تعرق زخالي نبران فصامة زبن مسبس حقنا كاب دنقل مريم أملاك سب كوينو موت سعيرو مكرا مقبالو مزحفتي يردو كليليت جمرو أيهود بيهودا مرينت ካብ ለይቲ ጀሚሩ ኣይሁድ ብመሪሕነት ይሁዳ መጽኦም ይሁዳ ኣሕሊፉን ትህቦ ድሕሪኡ ዘሎ መከራ ብዙሕ እዩ መውቃዕቲ ናይ ዕሾኽ ኣክሊል መስቀል ብምሽካም ምድኻም ኢየሱስ ክርስቶስ ብጣዕሚ ብዙሕ መከራ ልቢ ዝፍትን ህሊና ዘናውፅ ሓሰያ ተቐቢሉ እዩ 6666 ሓለንጊ ኣብ ዝባኑ እንተዓርፍ እቲ ቁፅሪ እውን ኣይፈልጥዎን ስጉኡ ተወዲኡ ኣዕጽምቱ ይረአይ ነይሩ መገረፍ የሚገባን እኛ ነበርን በደዌ መሰቃየት የሚገባን እኛ ነበርን መቸንከር የሚገባን እኛ ነበርን መውቃዕቲ መግረፍቲ ዝግበአና ንሕና ኢና ነርና መእሳር እውን ዝግበአና ንሕና ኢና ነርና ግን ንዓና ኢሉ ቤዛ ኮይኑ እዩ ንሱ ቅዱስ እዩ ብባህሪኡ እውን ጽሩይ እዩ ግና ንዓና ንምድሓን ንቤዛ ኣዳም መጽኡ እዩ እሞ ናትና ቆስሊ ንሱ ቆሲልዎ እፀ በለስ ቆሪጾም ዝበልዑ ኣዳምን ሔዋንን እዮም ጎይታ ዝሰተዮ ሓሞት ክሰትዩ ዝነበሮም ናሃቶም መቕጻዕቲ ግን ንሱ ተቐፂዕዎም ካብ ምንጻፍ እምኒ ክሳብ ቀራኒዮ ካብ ጲላጦስ ኣደባባይ ክሳብ ቀይሕ ወንበር ፍርዲ ከም ገበነኛ ንደቂ ሰባት ኢሉ መከራ ብምቕባል ኣምላኽ ወሰን ዘይብሉ ፍቕሪ ዝገለጸሉ ይብሉ ኣቦታት ሃይማኖት ከአቤል ጀምሮ እስከ በራኪው ልጅ እስከ ዘካርያስ ድረስ የብዙ ሰዎች ደም ፈሷል ካብ አቤል ጀሚሩ ክሳዕ ወዲ ባራኪዮ ዘካርያስ ደም ብዙሓት ሰባት ፈሲሱ እዩ ዞም ኩሎም ክድሕኑ ይከኣሉን ካብ ሓጢያት ዘጽሪ ደም አቤል ኣይኮነን ብሓውዝ ተቃጸሉ ብመጋዝ ዝተወቅዑ ብዙሓት ነቢያት ኣለዉ ግና ከድሕንን መስመር ዓለም ክቕይር ዝኽእል ደም መድኃኒትና ኢየሱስ ክርስቶስ እዩ ወደሙ ለኢየሱስ ክርስቶስ ያንጸሃነ ኢሉ እዩ ክርስቶስ ከራሱ ጋር በመስቀል ላይ ሆኖ ከራሱ ጋር ያስታርቀን ነበር እኛ ክርስቶስ ምስ ባዕሉ ኣብ መስቀል ኮይኑ የተዓረቀና ነይሩ ንሕና ክንመውት እናተገበአና ንሱ ሞይቱ ተሰቂሉ እዚ ፍቕሪ ኣብ ዓለም ኣበየሎ ህይወት ክሳብ መሃብ ዋጋ ዝኸፍል የለን ነፍሱ እስካብ መሃብ ዝፈትወና ኣብ መስቀል ተሰቂሉ ክሳብ ሞት ዝፈትወና ወዲ እግዚአብሔር ኢየሱስ ክርስቶስ ጥራሕ እዩ ስለ ዝኾነ መስቀል ኢየሱስ ክርስቶስ ፍቕሪ ዝስበኸሉ እዩ ንሱ ጎኑ ብጦር ንዝወግእዎም ምሕረት እንተገይሩ ዝገብርዎ ኣይፈልጡን እሞ ይቕረበሎም እንተይሉ ሰባት እውን ንዝበደልዎም ይቕረ ማለት ክመሃሩ ኣለዎም ኢሎም ቅድስት ነፍሱን በፍጹም ተዋህዶ ቅድስት ነፍሱ በፍጹም ተዋሂዳ ካብ ድንግል ማርያም ስጋ ወዲ ሰብ ለቢሱ ዘድሐነና መከራ ዝተቀበለ ደም ፍሲሱ ዝገዘ ዕርቂ ንኸምህረና እዩ ዕርቂ ይቕረ ምብህሃል ይቕሬታ ምሕታት እዩ ይቕሬታ እውን መቕባል ይቕሬታ ዓርቂ ስምምዕነት ኣድለይቲ እዮም እዚ ኣብ መስቀል ዝተፈጸመ ስራሕ ምድሓን ዕርቂ ይቕሬታ ሰላም ዝተሰበኸሉ ከም ምዃኑ ኣብ ዕለት ህይወትና ኣብ መዓልታዊ ህይወትና ዝግለጽ ክኾን ከም ዝግባእ እውን ኣቦታት ሃይማኖት ይርድኡ ተመልከቲ ሕዚ ድማ ናብ ዜና ዕዳጋ ኢና ክንሰግር በዓል ፋሲካ ካብቲ ናይ ኩሉ ግዜ ብዝተፈለየ መልክዑ ብገዛኣይ ሸያጣይን ኣሻያጣይን ደሚቑ ዝረአ በዓል እንትኸውን ሓረስታይን ነጋዳይን ዝሃጠረ ብዕራዩ በጊዑን ጤሉን ከምውን ጣፉን ጠስሙን ናብ ዕዳጋ ውፅኡ ዝሸጠሉ እዋን እዩ ኣብ ሸጎሌ ዕዳጋ በክተራ ድሓን ዝኾነ ሙክት ንምዕዳግ ዝመፁ ተገልገልቲ ከም ዝገለጽዎ ኣብ ናይ ሎሚ ዓመት በዓል ትንሳኤ ብርክት ዝበሉ ዝሕረዱ እንስሳት እንተቐረቡ እውን ብመጠኑ ወሰኽ ዋጋ ከም ዘርአየ ግን ይዛረቡ ኣብቲ ዕዳጋ ዋጋ ሓደ ብዕራይ እቲ ዝተሓተ 35,000 ማእኸላይ 60,000 ዝለዓለ ድማ ልዕሊ 95,000 ብር ይሽየጥ ከም ዘሎ ዝተዛረቡቶም ተገልገልቲ ኣብ ቀረብ ዕዳጋ ግና ምስ ዝሓለፈ ዓመት ተመሳሳሊ እዋን እንትነጻጸር ዝሓሸ ከም ዝኾነ እዮም ተዛሪቦም ዘለዉ ተበልከቲ ማዕድ ዜና ቅድሚ ምዛምና ቀንድ ዜናታት ከላልየኩም ስቕለት ኢየሱስ ክርስቶስ ኣብ መላእ ሃገር ብዝተፈላለዩ ሃይማኖታዊ ስነ ስርዓታት ተዘኪሩ ውዒሉ
ክርስቶስ ብዘይ ሰርሖ ኃጢአት ተሰቂሉ ኃጢአት ደቂ ሰባት ከም ዝሰረዘ መምህር ዘርአ ዳዊት አድሃና ገሊጾም። መርሃ ግብሪ ምክፋል ማዕዲ ባህሊ ምግባርን ብዝበለጸ ምጥንኻርን ይግባእ ክብሉ ቀዳማይ ሚኒስትር አብይ አሕመድ ገሊጾም። ባርከስ ተመልከቲ ነሰዓት ተራሉ ዜናታት በዛዚምና ስለምክታልኩም አዚና ነመስገን ሰላም